ሰላማት፣ ከመይ ትኾኑ? ንሎማዓንቲ ሓራቕ ምዃን ዘስዕቦም ከበድቲ ማህሰይትታት ዝብል ርእሲ ክንርኢ ኢና። ደቂ ሰባት ኩሉ ሻዕ ሕጉሳት ኣይኮናን። ንሓዝነሉ መዓልቲ ብዙሕ እዩ። ንሓርቀሉ እውን ብኡ መጠን። ንኣብነት ብስራሕ፣ ብደቅኻ፣ ብናይ ቀረባ ዘመድ፣ ብዓርክኻ፣ ክትገብሮ ሓሲብካ ብዘይተሳኽዐልካ ትልምኻን ካልኦትን ክንሓርቕ ንኽእል ኢና። ኣብዚ ክንግንዘቦ ዘለና ሓደ ሓደ ሰብ ሓሪቑ ቶሎ ኢሉ ይርስዕ እዩ። ሓደ ሓደ ኸዓ ቶሎ ዘይርስዕ እዩ። ሕርቃን ቶሎ ኣብ ምርሳዕን ዘይምርሳዕን ሰፊሕ ኣፈላላይ እዩ ዘለዎ። እቲ ቶሎ ዝርስዕ ሰብ ኣብ ህይወቱ ዝበጽሖ ማህሰይቲ ካብቲ ቶሎ ዘይርስዕ ሰብ ቅልል ዝበለ እዩ። ሓራቕ ምዃን ኣብ ህይወት ወዲ ሰብ ማሕበራውን ኢኮኖሚያውን ቅልውላው የስዕብ እዩ። ማሕበራዊ እንብሎ ቅልውላው ክሳብ ምስ ሰብ ብቐሊሉ ዘይምርድዳእ ኮይኑ፣ ኢኮኖሚያዊ ቅልውላው ከዓ ክሳብ ሓሚምካ መሐከሚ ብዙሕ ወፃኢ ምውፃእን መሐከሚ ምስኣንን እዩ። ኣብዚ ክንርድኦ ዘለና ነገር እንተሃለወ ናይ ሓረቓት ሰባት መጨረሻ ክሳብ ብመድሃኒት ዘይሕከሙ ሕማማት ምውናን እዩ ዝኸውን። ብዛዕባ እቶም ዘስዕቦም ከበድቲ ሕማማት ኣብዚ ቪድዮ መጨረሻ ብሰፊሑ ክንሪኦ ኢና። ቅድሚ ናብቲ ዋና ዋና ዝኾኑ ሓሳባት ምእታይና ሰብስክራይብ ብምጋር ቤተሰብ ይኹኑ። በብእዋኑ ሓደሽቲ ቪድዮታት ክበጽሐኩም እታ ናይ ደወል ምልክት ጠውቕዋ። ክሳብ መወዳእታ ክትከታተሉኒ ብኽብሪ ይዕድመኩም። ሓሪቕና ካብ እንፍጽሞም ጌጋታት ሓደን መጀመርታን ዘቐመጥክዎ ናይ ሕርቃን ዘረባ እዩ። ብጣዕሚ ሓረቓት ሰባት ኣብ ዝሓርቅሉ ሰዓት ብዙሕ ዘይጠቅምን ነቲ ካሊእ ሰብ ዝጎድእን ነገር ክዛረቡ ይረኣዩ። እቲ ኣብ ሕርቃን ስምዒት ኮይኖም ዝተዛረብዎ ዘረባ ነቲ ካሊእ ሰብ ናይ ስነ ልቦናዊ ማህሰይቲ የብጽሕ። ብድሕሪኡ ኸዓ ድሕሪ እቲ ሕርቃን ኣብ ዝተረጋግዕሉ ሰዓት ንምንታይ ከምዚ ኢለ ተዛሪበ ኢሎም ናብ ጣዕሳ ይኣትዉ፣ ይጭነቑ። ሓሪቕና ካብ እንፍጽሞም ጌጋታት እቲ ካልኣይ ሒዘዮ ዘለኹ ሓሪቕና ንውስኖ ውሳኔ ወይ እውን ንገብሮ ተግባር እዩ። እቲ ሓሪቕና ካብ እንዛረቦ ንላዕሊ ከቢድ ማህሰይቲ ዘብጽሕ ሓሪቕካ ትውስኖ እዩ። ንኣብነት ሓረቓት ሰባት ካብ ዝውስንዎም ውሳነታት ከምኒ ምህራም፣ ኣቑሑት ገዛ ወይ እውን ኣብ ኢዶም ዝሓዝዎ ነገራት ምስባርን ምድብራይን እዩ። እቲ ዝኸፍአ ውሳነ ኸዓ ንዓርስኻ ኣብ ዝተፈላለየ ክፍልታት ኣካላት ምሕራድ ወይ እውን ምቑራጽ እዩ። ካሊእ ቶሎ ዝሓርቕ ሰብ ካብ ምሒር ምጭናቕን ዝበልክዎ ወይ ቃል ዝተኣተወለይ ንምንታይ ዘይተገበረለይ ካብ ምባል ዝተለዓለ ክሳብ ዓርሰ ቅትለት ክበጽሑ ይኽእሉ። እዚ ጸገም እዚ መብዛሕትኡ ግዜ ወጣታት እዮም ከተግብርዎ ዝረኣዩ። ወለዲ ኣብ ወጣት ዕድሚኡ ከምዚ ዝገብር ወይ ድማ ቶሎ ዝሓርቕ ውላድ እንድሕር ደኣ ኣለኩም ኮይኑ ብእዋኑ ክትከታተልዎ፣ ካብ ዓቕምኹም ንላዕሊ እንተ ደኣ ኮይኑ ኸዓ ሕክምናዊ ሓገዝ ክትገብሩሉን ይግባእ። ሳልሳይ፣ ሓራቕ እንድሕር ኮይንካ ምስ ሰብ ዘለካ ርክብ ሓጺር ወይ ቀጻልነት ዘይብሉ ይገብሮ። ንኣብነት ሓደ ሓራቕ ሰብ ቶሎ እንድሕር ዝሓርቕ ንዓይ ስምዑኒ፣ ንኻሊእ ሰብ ክሰምዕ እውን ኣይኽእልን። ምስ ሰብ ናይ ምርድዳእ ምክእኣልን ዓቕሙ ትሑት ይኸውን። ካብኡ ምስ ጎረባብቱ፣ ምስ ኣዕሩኽቱ፣ ምስ መሳርሕቱ ዝነበሮ ርክብ ይቋረጽ። ኣብዚ ግዜ እዚ ብሕታውነት ይስምዖ። ንምንታይ ከምኡ ከም ዝኾን ዘሎ እናሓሰበ ኸዓ ይጭነቕ። ካብዚ እንመሃሮ ጭቡጥ ሓሳብ ወዲ ሰብ ኩሉ ሻዕ ምስ ካሊእ ሰብ ዘለዎ ርክብ ጥዕንኡ ዝሓለወ ዝገብሮ ብምርድዳእን ብምክብባርን እዩ። እንድሕር ናይ ካሊእ ሰብ ሓሳብ ትርዳእ፣ ናትካ ሓሳብ ከዓ ከይሓረቕካ ተረድእ ኮይንካ ምስቶም ብቐረባ ትፈልጦም ሰባት ኩሎም ዘለኣለማዊ እኳ እንተዘይኮነ ግን ክሳብ ምስኦም ዘለኻ ቀጻልነት ዘለዎ ርክብ ይህልወካ ማለት እዩ። ራብዓይ፣ ዝሓርቕ ሰብ ብሕማም ናይ ምግላጽ ዕድሉ ብጣዕሚ ሰፊሕ እዩ። ኣብዚ ቪድዮ መጀመርታ ብዛዕባ ብመድሃኒት ዘይሕከሙ ሕማማት ኣልዒለ ነይረ። ብዙሕ ግዜ ብሕማም ሽኮር ወይ እውን ብዝሒ ደም ዝጥቅዑ ሰባት መብዛሕትኦም ዝሓርቁን ዝጭነቑን እዮም። ከምዚ ክንብል ከለና መብዛሕትኡ እዩ እምበር ካብ ወለዶም ዝሓልፎም ሓረቓት ዘይኮኑ ሰባት እውን ኣለዉ እዮም። ሕማም ሽኮር ወይ እውን ብዝሒ ደም መድሃኒት የብሎምን። እቲ ሕዚ ኩሉ ሰብ ዝጥቀመሉ መድሃኒት ዘለኣለም ክሳብ ብህይወት ዘለኻ ዝውሰድ ኮይኑ ነቲ ሕማም ዝቆጻጸር እዩ። ሕማም ሽኮር እንድሕር ኮይኑ ነቲ ኣብ ደምና ዘሎ መጠን ኢንሱሊን ኖርማል ዝገብር እዩ። ብዝሒ ደም እውን ከምኡ እቲ ዝውሰድ መድሃኒት ንደም ዝውውርና ልክዕ ከም ኖርማል ሰብ እንኳ እንተዘይኮነ ግን ዝተመጣጠነ ይገብሮ ማለት እዩ። ሓምሻይ፣ ሓራቕ ሰብ ሓጺር ዕድመ ይህልዎ። ቶሎ ዝሓርቁ ሰባት እቲ ሕርቃኖም እንድሕር ዘይቆጻጸርዎ ኮይኖም ኩሉ ሻዕ ብዝኾነን ብዘይኮነን ብቐሊልን ብኸቢድን እንድሕር ዝሓርቁ ክሳብ ሕዚ ዝገለጽናዮም ማህሰይትታት ኣብ ባዕሎምን ኣብ ካሊእ ሰብን የብጽሑ፣ ወይ እውን ብዓርሰ ቅትለት ወይ ብቶም ዘርዚርና ዝረኣናዮም ናይ ዘለኣለም መድሃኒት ዝውሰዶም ሕማማት፣ ወይ እውን ብዘይተፈለጠ ሕርቃን ብዘምጽኦ ውሽጣዊ ሕማም ሓጺር ዕድመ ይህልዎም ማለት እዩ። ስለዚ ሕርቃን ምቁጽጻር ኣድላዪ እዩ። እምበኣርከስ ክሳብ ሕዚ ዝረኣናዮም ሓሳባት መብዛሕትኡ ግዜ ኣብ ወጣታት ዝረኣዩ ኮይኖም ብንእሽተይ መጠን ከዓ ኣብ ዕድመ ዝደፍኡ ይረኣዩ። ስለዚ ካብ ሕርቃን ዝርከብ ጥቕሚ ስለ ዘየለ ንዓርስና ካብ ዘሕርቑ ነገራት ምርሓቕ ወይ እውን ዘይምሕራቕ ከድልየና እዩ። ከም ቀሊል ክረአ ዘይብሉ ኣብ ህይወትና ከበድቲ ማህሰይቲ ዘስዕብ ሕማቕን ዘይጠቅምን ልምዲ እውን እዩ። እምበኣር ክቡራት ተኸታተልተይ፣ በዚ ዘቕረብኩልኩም ብሉጽ ዝኾነ ሓሳብ ትልወጥሉ ትምህርቲ ከም ዝረኸብኩም ተስፋ ይገብር። ኣብ ቀጻሊ መደበይ ብኻሊእ ሓጺር ሃናጺ ዝኾነ ሓሳብ ክሳብ ንራኸብ ሰላም ኩኑለይ። ባይ ባይ።